سلام سلام كمل لكم أفضل لكم سلام طعناني منهم لو مخا حصر زبالة بزعبازي زغني وخناتات كل نسمعوا زغننا حاجة مسير لكم فيديو سمعوهم بدحري خا نشتي مجلس خبيه مالتي نابزو خنه زي فيديو اب فيسبوكن اب تيك توك مسعونه له حصير فيديو سلصعنهم اب ناته يوتيوب اتيكم ملء خطريو يلاوبكم እና ቪዲዮ ስምዑዎ بدحري خا ዝብለለን ማለት ትልቅ ናት። በነገራችን ላይ በየአመቱ ኢትዮጵያ 3 ሚሊዮን ሰው ገደማ ትጨምራለች። በየአመቱ ማይካድራ እኮ ታጣቂዎች ነበሩ ከዳር ዳር ሆይ ጠብቁ ነበር እንጂ ሲቪላን ናቸው ገጀራ ይዘው ይጨፈጨፉ። እነዚህ ሰዎች እንዴት ደፍሮ ይመጣሉ? አሁን እንደዚህ ያለ ገጀራ ይደበደብ ነበር የተባለ ሰው መቼም ሲቪል ቢሆንም ተመልሰው ማይካድራ መጥቶ ይገባል ብዬ አላስብም። ፕሪቶሪያ ተደራደር ነው ከጀነራል ጻድቃን ጋር ነው ከጌታቸው ረዳ ጋር ነው ከአሰፋ ብርሃ ጋር ዋነኛ ተደራዳሪ በትግራይ ወገን ጻድቃን ጌታቸው እሺ አብዚ አሐጅ ታሰማዕኹማ ቪዲዮ ካብን አነ ሰለስተ ነገር ተረዲልሁ ማለት ሰለስተ ነገር ክብሌት እቲ ሓንቲ ታይሉ በበዓመቱ 3 ሚሊዮን ኣብ ዓመት ይውለድ እቲ ህዝብና ሲትካይ ማለት እቲ ዝመውት ዘሎ ሳይጉድሰን ክንዱ ንውለዲና ይዘሎ ሕጂ እንደና ንዕቀት ከም ዘሎ ተዓዘብዎ ወላ 10 ሚሊዮን ይወለድ ዘሎ ሓውካ ወይ ሓፍትካ ወይ ኣቦካ ኣዴኻሲ ሰብካ ይጠፍየውልን ኮሚ ናይቲ ሁማኒቲውን ኮሚ ማለትና ብዝኾነ ገለገለ መንግስታቶም ዲክታተራት ታይገብሩ ንሕዳ ተዓዲ ምሕደራ ጽቡቕ ዘሎ ኮይኑ እኹል ቅራብን ዘሎ ኮይኑ መንእሰይ ንሕዳ ይዕብሉ ዘሎ ኮይኑ በዚ ህዝቢ ተሎ ኮይኑ ኩናት ፈጢሮም እምነት ህዝቢ ዝህልቁዎሞ ሽዑ ባላንስ ይመጸሎም ማለት ያይግድሶም ምኒት ሰብና ኩናት ይዋፈር ስራሕ ፈጠራ ይሓቶኒ ካሊ ይሓቶኒ ካልአይቲ እቲ ደመቀ ዘውድ እንታይሉ እቶም ኣብ ማይካድራ ህዝቢ ዝህለቁ ወይ ህዝቢ ብገጀራን ብገለን ዝቆተሉሲ ሲቪላውያን እዮም ከመይ ገረም ይምለሱ ሕጂነት ንምምላስ ይዓጽወሎ ማለት እዩ ከመይ ገረም ክምለሱ ይኽእሉ ይዘሎ ስማዕ ሕጂ ከመይ ገረም ይምለሱ ሲቪል ብገጀራን ብኻሊን ገረም ብኻራን ገረም ሰብ ዝቆተሉሲ ከመይ ገረም ተመልሶም ክመጹ ይኽእሉ እቲ ሲቪል ተዘይ ተመልሱ ዳ መንዳ ይምክምለስ ዳ ሲቪላውያንም ከም ገረም ከይዶም ክምለሱ ይኽእሉ ሕጂ ታይዚ ኔጌቲቭ ምክንያቱ ክመጹስ ኣብ መጻወዲ ዝኣት ዘለነቲ ተፈናቃላይ ህዝብና ጻቕጥ ትኾነ ለማቲ ታሳሰይቲ ናይ ዶክተር አብይ ዝበሎ ምስ ጌታቸውን ምስ ጻድቃንን ወይ ከዓ ምስ ካልእቱን እንዳጽውዕ ማለቲ ሰባት ምስኦም ኢና ተደራዲርና ኣብቲ ናይ ውዕል ፕሪቶሪያ ይብለሎ እቲ ህዝቢ ትግራይ ብምሉእ እንደ ወኪልዎም እንዲ ምስ ህዝቢ ትግራይ እንደይበል ንምንታይ ከም ዝገሩ ብውልቀ ጅናብ ኢዱ ስለሰሓውን ከም ዝብል ዘሎ እና ብዝኾነ እዚ መንግስቲ እዚ ነታ ዓዲ ኣየመሓደራ ምክንያቱ መንግስቲ ወይ ሚኒስተር ትኾንካ ወይ ፕሬዚደንት ትኾንካ ትሕት ኢልካ ናይ ህዝብካ ሰሚዕኻ ሂልካ ብምርድዳእ ኣብ ኦሮሞ ሽግር ዘሎ ከይዱ ድንን ኢሉ ተራዳዲኡ ዝመፅእ ኣብ ኣምሓራ እንተሎ ፀገምኩም ኣብ ትግራይ እንተሎ ፀገምኩም እዚ ሰብዚ ግን ንኩላ ሕምስምስ ሰብ ዘሎ ኣብ ኦሮሞ ሰላም የለን ኣብ ኣምሓራ ሰላም የለን ኣብ ትግራይ ሰላም የለን እዚ ሰብዚ ሰላም ኣይፈጥርን ሰላም ዝፈጥር ሰብ ክኸውን ኣሎ ኣተሓሳስቡ እዚ ሰብዚ እንታይ ናይ በቃ ክንሪኦ ተለና ጽቡቕ ኣይሓስም ዘሎ ብዝኾነ ግን ኩላኹም ንዑ ትድግፉ ሰባት ክትህሉ ኢኹም ዋላ ንበዓል ጌታቸው ኣነ ብጣዕሚ በዓል ጌታቸው በዓል ጻድቃን ክብር ኣለኒ ሎም ክሪኦ ተለኹ ግን ምስኡ ኮይኖም ንህዝቢ ትግራይ ዝመጽእ ዘሎ ሓዊ ንሕርዳ ይውልዑሎም ኮይኖም ኣነ ብጣዕሚ እቲ ናቶም ክብሪ እንዳወረደ ከይድሎ ማለት እዩ እና እዚአን ሰለስተ ነገራት ተዓዚበ ዘለኹ ኣነ ኣብዚአን ንስኻትኩም ከ እንታይ ርድኢት ኣለኩም ድሓን ንሕዳ መልሲ ወይ ሕቶ ኣለኩም ኣብ ኮመንት ጽሓፉ ኣብ ዘለኹም ሰላምን ጥዕናን ይመነ ኣብ ቀጻሊ ቪድዮ ንራኸበና